ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኹም ሰላሓዲን እየ። ናይ መዓልቲ ቃል ዝብል ፕሮግራምና እዩ። ነዚ መዓልቲ ዝኸውን ቃል ድማ ሓቢርና ክንካፈል ኢና። ሎሚ እንካፈሎ ቃል፣ ቅድሚ ምዝራብካ ምስ መን ከም ትዛረብ ዘለኻ ፍለጥ ዝብል እዩ። ቅድሚ ምዝራብካ ምስ መን ከም ትዛረብ ዘለኻ ፍለጥ። ምስ መን ከም ትዛረብ ዘለኻ ከይፈለጥካ ንምዝራብ ትቕልጥፍ ሰብ እንድሕር ኮንካ፣ ብትኽክል ስርዓት ኣዘራርባ ኣይትፈልጥን ኢኻ ማለት እዩ። ምኽንያቱ ስርዓት ኣዘራርባ ኣበይ እዩ ዘሎ እንድሕር ኢልኩምኒ፣ ምስ መን ከም እንዛረብ ንፈልጥ እንድሕር ኮይንና እዩ። ምኽንያቱ ቃላት ንነብሲ ወከፍ ሰብ በብናቱ መንገዲ ንነንዝምልከቶ ኣብ ገግቡእ ስፍራ እንተ ደይተጠቂምናሎም፣ ስርዓት ዘይብሉ ኣካይዳ ክንከይድ ንኽእል ኢና፣ ወይ ድማ ናይ ዓያሹ ኣዘራርባ ክንዛረብ ንኽእል ኢና። ካብቲ ሓደ ዓያሹ ከመይ ዝበሉ እዮም እንድሕር ኢልኩምኒ፣ ነብሲ ወከፍ ካብ ኣፎም ዘውፅዎም ቃላት ንዝግብኦ ሰብ ዝግብኦ ቃል ዘይህቡ ምዃኖም እዩ። ንኹሉ ሰብ ሓደ ዓይነት ቃል ኣይወሃብን እዩ። ንነብሲ ወከፍ ነናቶም ቃላት ኣለዎም። ስለዚ ቃላትና ብግቡእ ክንጥቀመሎም እንድሕር ኮይንና፣ ትኽክለኛ ዝኾነ ናይ ኮሚኒኬሽን ነገር ኣብ ህይወትና ክዓቢ እንድሕር ኮይኑ፣ ምስ መን ከም እንዛረብ ቅድሚ ምዝራብና እነስተውዕል ሰባት ክንከውን ኣለና። መጽሓፍ ቅዱስ ከምዚ ይብል፣ ቀዳማይ ጢሞቴዎስ ምዕራፍ 5 ካብ 1፣ ንኣረጊት ሰብኣይ ከም ነቦ መዓዶ እምበር ኣይትዝባሓዮ። ንኣረጊት ሰብኣይ ከም ነቦ መዓዶ እምበር ኣይትዝባሓዮ። ነቶም መንእሰይ ከም ነሕዋት መዓዶም። ርኢኹም? ንኣረግቶት ከም ነቦታት፣ which means ከም ነቦ ክትዛረብ ከለኻ ትጥቀመሉ ቃልን ከም ንመንእሰይ እትዛረቦ፣ ከም ንሓዊ እትዛረቦ ትጥቀመሉ ቃልን በበይኑ እዩ። ስለዚ እዞም ቃላት ኣብ ነናቶም ስፍራ እንተ ዘይተጠቂምናሎም፣ ወላ እኳ እቲ እንዛረቦ ዘለና ቁኑዕ እንተኾነ፣ ቃላትና ግን ንዝግብኦ ሰብ ብዝግብኦ መልክዕ ስለ ዘይተጠቀምናሉ፣ ዓያሹ ወይ ድማ ስርዓት ዘይብሎም ሰባት ኢና ንበሃል። ቀጺሉ ከምዚ ኢሉ፣ ንኣረጋውቲ ኣንስቲ ከም ነዴታት፣ ነተን ናእሽቱ ኣንስቲ ከም ንኣሓት ጌርካ ብኹሉ ንጽህና መዓደን ከም ትብል ቃል ኣላ። ንዓበይቲ ከመይ ትዛረቦም፣ ነቦታት ከመይ ትዛረቦም፣ ንኣሕዋት ከመይ ትዛረቦም፣ ንኣሓት ከመይ ትዛረቦም። እታ ከም ክንፈልጣ እንድሕር ኮይንና፣ ምስ መን ከም እንዛረብ ንፈልጥ ሰባት ክንከውን ኣለና። ምስ መን ከም ዝዛረቡ ዘይፈልጡ ሰባት፣ ነቦታት ከም ኣሕዋት ገይሮም ዝዛረቡ ሰባት፣ ነዴታት ከም ኣሓት ገይሮም ዝዛረቡ ሰባት፣ እዞም ሰባት እዚኦም ስርዓት ዘይብሎም ሰባት እዮም። ምኽንያቱ ዓበይቲ ንዕኦም ዝምጥን ቃላት ኣለዎም፣ መንእሰያት ንዕኦም ዝኸውን ቃላት ኣለዎም። ርኢኹም ኣሕዋት፣ ኣብ ስራሕ ክትከዱ ከለኹም ንመሳርሕትኹም ትጥቀምሉ ኣዘራርባ ዓይነቱን ንሓለፍትኹም ትጥቀምሉ ኣዘራርባ ዓይነቱን ሓደ እንድሕር ኮይኑ፣ ኣይትቕጽሉን ኢኹም ኣብ ስራሕ። ንምንታይ ተተባሃለ፣ ኣይከኣልኩሞን ቃላት ኣጠቓቕማ። ኣይከኣልኩሞን ቃላት ኣጠቓቕማ። ንሓላፊ ከም ንመሳርሕትኻ ጌርካ ትዛረቦ እንድሕር ኮንካ፣ ንዝተዋሃቦ ስፍራ ፍልጠት ኣይሃብካሉን፣ ንዝተዋሃቦ ስፍራ ኣየስተውዓልካሉን፣ ነቲ ዘለዎ ስፍራ ዝምጥን ዓይነት ኣካይዳ ኣይከድካዮን። ምኽንያቱ ሓላፊኻ ካብ ኮነ፣ ንሓላፊ ዝምችእ ዓይነት ኣዘራርባ ክትዛረቦ ይግበአካ እዩ። ኢየሱስ ንዘለኣለም ጎይታ እዩ። ርእዩ፣ ነዴና እንዛረባ ዓይነት ቃልን ምስ ኣዕሩኽትና፣ ምስ ኣሕዋትና እንዛረቦ ኣዘራርባ፣ ኣብ ኣዴናን ኣብ ኣቦናን ንዕኡ ንደግም ሰባት እንድሕር ኮይንና፣ ብትኽክል ስርዓት ዘይብሉ ዓይነት ቃላት ኣጠቓቕማ ኢና ንጥቀም። ምስ መን ከመይ ከም እንዛረብ ዘይንፈልጥ ሰባት ኢና። ኢየሱስ ጎይታ እዩ። ነዴኻ ኣቲ ኣይበሃልን እዩ። ነቦኻ ንሱ ኣታ ኣይበሃልን እዩ። ኣይምጥኖን እዩ እቲ ቃል ንዕኡ። ከምኡ ዓይነት ቃላት ክንጥቀም ከለና ሰማይ ኣየፍቅደልናን እዩ። ንምንታይ ተተባሃለ፣ ንነብሲ ወከፍ ከከም ዝግብኦም ክንጥቀመሎም ንነብሲ ወከፍ ዝኸውን ቃላት ተዋሂብና ኢና። ኢየሱስ ጎይታ እዩ። ኣብ ቤተ ክርስቲያን ክንኣቱ ከለና ንመራሕትና፣ ነገልገልትና፣ ንፓስተራትና እንጥቀሞ ቃላት፣ ንኣሕዋትና ምእመን ምሳና ዘለዉ እንጥቀሞ ቃላት ሓደ ዓይነት ቃላት እንድሕር ኮይኑ፣ ሕጂ እውን ጌና ስርዓት ኣይሓዝናን ዘለና። ትኽክለኛ ኣጠቓቕማ ቃላት ኣይተምሃርናን ዘለና። ምስ ኣዕሩኽትናን ምስ መሓዙትናን ምስ ምእመንናን ክንዛረብ ከለና እንታይ ዓይነት ቃላት ምስኦም ንጥቀም? ንፓስተራትና ክንዛረቦም ከለናኸ እንታይ ዓይነት ወርድ ነውፀሎም? ንፓስተራትና ከም ኣዕሩኽትና ጌርና እንተ ደኣ ንዛረቦም እንተ ደኣ ኮይንና፣ ስቲል ናው ዝተዋሃቦም ስፍራ፣ እግዚኣብሔር ኣደይብዎም ዘሎ ቦታ፣ እግዚኣብሔር ኣብ ልዕሊኦም ገሊጽዎ ዘሎ ነገር እውቅና ክንቦ ይከኣልናን፣ ፍልጠት ንዕኡ የብልናን ማለት እዩ። እንተ ደኣ ነቲ እግዚኣብሔር ሂብዎም ዘሎ ስፍራ ብትኽክል ተረዲእናሎም፣ ንዕኡ ዝምችእ ቃላት ኣሎ፣ ንዕኡ ዝበቅዕ ቃላት ኣሎ። ኣሕዋት፣ ነቦታት ከም ኣቦታት ንዛረብ፣ ናይ ስጋ ኣቦታትና ከም ኣቦታት ንዛረቦም፣ ናይ መንፈስ ኣቦታትና ከም ኣቦታት ንዛረቦም፣ ከም ኣዕሩኽትና መሓዙትና ጌርና ኣይንስብሓዮም። ኢየሱስ ንዘለኣለም ጎይታ እዩ። ስለዚ ካብቶም ሓደ ብሱላት ሰባት ብስለቶም ኣበይ ትረኽቦ እንድሕር ኢልኩምኒ፣ ብግቡእ ኣጠቓቕማ ቃላት ይፈልጡ እዮም። ምስ መን ከመይ ከም ዝዛረቡ ዝፈልጡ ሰባት እዮም። ምስ መን ከመይ ከም ዝዛረቡ ዘይፈልጡ ሰባት ማቹሪቲ የብሎምን፣ ብሱላት ኣይኮኑን፣ ናእሽቱ እዮም ማለት እዩ። ስለዚ ካብቲ ሓደ ብስለትና ዝልካዕ ኣብ ኣዘራርባና፣ ኣብ ኣጠቓቕማ ቃልና እዩ። ስለዚ ጽቡቕ ዝኾነ ኮሚኒኬሽን፣ ጽቡቕ ዝኾነ ርክብ ምስ ብዙሓት ክንፈጥር እንድሕር ኮይንና፣ ኣብ ስፍራ ዓበይቲ እንዳኣተና ክንከይድ ንደሊ እንተ ደኣ ኮይንና፣ ኣጠቓቕማ ቃላት ብግቡእ ንፍለጦ። ንመን እንታይ ንብል፣ ምስ መን ከመይ ንዛረብ ንፍለጥ። ቅድሚ ምዝራብኪ፣ ቅድሚ ምዝራብካ፣ ምስ መን ትዛረብ ከም ዘለኻ ቀዲምካ ኣስተውዕል። ሻሎም።